ኩላትና ንኣምነሎም ነገራት ኣለዉና። ክንበጽሖም ንደሊ ሕልምታት፣ ክፍትሑ ተስፋ ንገብረሎም ጸገማት፣ ምናልባት ምስ ስድራ ቤትና ምርኻብ፣ ክብደትና ምቕናስ፣ ሕማቕ ወልፍና ምስጋር፣ ናይ ውልቅና ቢዝነስ ምጅማር። ግን ሓንሳብ ሓንሳብ ህይወት ኣብ ትቕጽለሉ፣ ወርሒ ድሕሪ ወርሒ፣ ዓመት ድሕሪ ዓመት ዝኾነ ነገር ክቕየር ኣይንዕዘብን እሞ፣ እዚ ብፍጹም ክበጽሖ ኣይከኣለንን እዩ ኢልና ንሓስብ። እቲ እንኮ ክረኽቦ ዝኽእል ነገር እዚ ረኺበዮ ዘለኹ ጥራይ እዩ፣ ብዝተኻእለ መጠን ምስዚ ተሰማሚዐ ምንባር ክመሃር ኣለኒ ንብል። ንኹላትና ኣብ ህይወት ክሳራታት፣ ጥልመት፣ ውድቀት የጋጥመና እዩ። ቃንዛ ክፋል ናይ ህይወት እዩ። ተስፋ ክትቆርጽ ቀሊል ነገር እዩ። ካብኡ ብዝገደደ እውን ስለምንታይ እዩ እዚ ንዓይ ዘጋጥመኒ ዘሎ ኢልካ ከተማርር። ሓንሳብ ሓንሳብ ኣብ ህይወትና ትርጉም ዘይህቡ ዝመስሉ ክፋላት ንዕዘብ ኢና። እቲ ወሳኒ ነገር ግን ኣብቲ ናይ ቃንዛና ግዜ እንታይ ንገብር እዩ። ቃንዛ ክቕይረና እዩ። ጥልመት፣ ክሳራ፣ ሕርቃን ከምቲ ዝነበርናዮ ኮይንና ክንቅጽል ኣይገድፈናን እዩ። ኩሎም ናይ ቃንዛ ግዜያት ዋላ ደኣ ኣይትፍተዎም እምበር፣ ኣብ ውሽጥኻ ገለ ነገር ኣብ ከቢድ ግዜ ጥራይ ክምዕብል ዝኽእል እዮም ዘማዕብሉ። መወዳእትኡ ክሓልፉ እዮም። ንስኻ ብማእከሎም ክትሰግር ኢኻ፣ ግን ከኣ ካብ ቅድም ዝተፈለኻ ኢኻ ትኸውን። ካብዞም ከበድቲ ግዜያት ምስ ዘይምችኣካ፣ ገለ ነገር ምስ ትኸስር፣ ጥዕና ምስ ትስእን፣ ብቐሊሉ ተስፋ ክትቆርጽ ትኽእል ኢኻ። እቲ ኣገዳሲ ነገር ግን እቲ ቃንዛ ብኸመይን ናብ ከመይን ይቕይረካ ኣብ ኢድካ ምዃኑ እዩ። ተመሓይሽካ ክትወጽእ ትኽእል ኢኻ፣ ወይ ከኣ መሊስካ ተዳኺምካ ትወጽእ። ኣብ ሕልምታትካ ተስፋ ትቖርጽ፣ ወይ ካብቲ ቃንዛ ብሓድሽ ተመስጦ፣ ሓድሽ ሙቐት፣ በቶም ኣብ ቅድሜኻ ዘለዉ ዕድላት ትሕጎስ። ዘጋጥመኒ ዘይክፈትዎ ይኽእል እየ። ኣነ ግን መስተማሰሊ ዘይኮንኩስ ተቓላሳይ እየ። ከም ዝሰግሮ ብርግጽ ይፈልጥ እየ። ብሰንኪ እቲ ቃንዛ ኣይተማርር። ብዘይ እዚ ቃንዛ እዚ ናይ ዕጫና ምሉእነት ክንበጽሕ ዘይከኣል እዩ። ሓደ ሓደ ግዜ ንገዛእ ርእስና ባዕልና ቃንዛ ነምጽኣላ ኢና። ሕማቓት ውሳነታት ንውስን። ንዓና ዘይሰማማዕ ምዃኑ እንዳፈለጥና ዝምድና ንጅምር። ብዛዕባ ዘለና ቁጠባዊ ጸገማት ንሓስብ። ኣብዚ ኣቐንዛዊ ይኸውን። ምስቶም ሳዕቤናት ገጽ ንገጽ ንገጥም። ኩላትና ቃንዛ ንምኮር ኢና። ናተይ ብድሆ ንዓኻ ፈጺምካ ተስፋ ከይትቖርጽ። ስገሮ ጥራይ ዘይኮነስ ብሰንኩ ዕበ። እዚ ከቢድ ኣጋጣሚ ንዓና ንኽንሕይል ዕድል እዩ። ካራክተር ከነማዕብል፣ ኣብ ገዛእ ርእስና ርእሰ ተኣማንነት ክንውስኽ። ኩሉ ሰብ ተስፋ ክቖርጽ ይኽእል እዩ። ዝኾነ ሰብ ሰንከልከል ክብል ይኽእል እዩ። እዚ ግን ቃንዛኻ እዩ ዘጥፍእ ዘሎ። እዚ ቃንዛ እዚ ንዓኻ ክዕንቅጸካ ዘይኮነ ኣብኡ ዘሎ፣ እንታይ ደኣ ንኸዳልወካ እዩ። ከማዕብለካ፣ ክትምዕብል ክሕግዘካ። ከበድቲ ኣጋጣሚታት ክፋል ናይ ህይወት እዮም። ስለዚ ንገዛእ ርእስኻ ከም ዘይትኽእል ምንጋር ኣቋርጽ። ንስኻ ድኹም ኣይኮንካን፣ ንስኻ ሓያል ኢኻ። ድሒሩ እዚ ቃንዛ እዚ ክሓልፍ እዩ፣ ሓደሽቲ ሓይልታት ይውለዱ። እዚ ክሳብ ሎሚ ስለ ዘየጋጠመ ኣየጋጥምን እዩ ማለት ኣይኮነን። ኩሉ ግዜ ኣብቲ ዘለናዮ ክንጸንሕ ዝጸቕጡና ሓይልታት ኣለዉ እዮም። ሕልምታትና ዝጸቕጡ ክፋላት ናይ ህይወት ኣለዉ እዮም። እዚኣቶም ኣብ ብስጭት፣ ኣብ ሕሉፋት ጌጋታት፣ ሕልምታት ኣብ ዝፈሸሉ ዝምድናታት ዝተቐብሩ እዮም። ኣብ ነብሰ ጥርጥር ዝተሓብኡ። ዋላ እኳ ኣብ ውሽጥና ኣዝዩ ዓቢ ዝኾነ ዕቑር ዓቕሚ እንተሃለወና፣ ኣብ ሕሉፍና ተዓሺግና ክንተርፍ ግን ቀሊል እዩ። እንታይ ኢኻ ትዝክር? ውድቀት፣ ስዕረት፣ ዘይሰለጠ ነገር? ምልስ ኢልካ ቁሊሕ በል እሞ ሕልምታትካ ዘክር። ኣብ ገዛእ ርእስኻ ሕልምታት ክስረቱ ኣፍቂድካ ዶ? ኣብ ገለ ግዜ ዓቢ ነገር ክትገብር ከም እትኽእል ትኣምን ዶ ኔርካ? ናይ ሕልምኻ ስራሕ ክትሰርሕ፣ ነቲ ዘለካ ሕማቕ ወልፊ ከም ትስዕር ትኣምነሉ ግዜ ነይሩ ዶ ሓቀይ? ነዊሕ ግዜ ኮይኑ፣ መሰናኽላት ኣጋጢሞም፣ ናትካ ተሓታትነት ኣይነበረን። ኣብቲ ዘለኻዮ ክትጸንሕ ትኽእል ኢኻ፣ ዋላ ሓደ ዝነቕፈካ ሰብ የለን። ከም ዘይሰርሓልካ ሓሲብካ፣ እቲ ጸላኢ ሕልምታትካ ክትቀብር ይደልየካ ኣሎ። እዚ ሓሶት እዚ ኣይትእመኖ። እዚ ዝተፈጠርካዮ ዓይነት ሰብ ንኽትከውን ግዜኡ ኣይሓለፈን ዘሎ። ኣጆኻ። ኩሉ ግዜ ሕልምታትካ ኣብ ትዝክረሉ ቁሩብ ሓመድ ኢኻ ትነግፍ ዘለኻ። እቲ ቅኑዕ መለለዪ ናይ ሓደ ቻምፕዮን፣ ወላ ገለ ዝቐብር ሓመድ ናይ ሕልምታትካ ይደርበ፣ ኣብ ክንዲ ክቕበሩ ትገድፎም፣ ተስፋ ከይቆረጽካ ትነግፍ። ንቕድሚት ገጽካ ምስጓም ትቕጽል። ኣብ ውሽጥኻ ገለ ዓቢ ነገር እንተዘይህልወካ ነይሩ፣ ከምዚ ዓይነት ተጸማምነት ኣይምረኣኻን ኔርካ። ሕልምኻ ናባኻ ገጹ ኣብ ምጉዓዝን ብህይወትን እንተዘይህሉ ነይሩ፣ ከምዚ ዓይነት ብዙሕ ተጻብኦ ኣይመጋጠመካን ነይሩ። ሕልምኻ ክሳብ ሎሚ ህያው እዩ። ምናልባት ቅድሚ 1 ዓመት፣ 5 ዓመታት ወይ 40 ዓመታት ፈቲንካ ክትከውን ትኽእል ኢኻ። ኣይሰራሓልካን። ዋላ ሓደ ዝሓገዘካ ሰብ ኣይነበረን። ተመለስ፣ ደጊምካ ፈትን። ሕጂ ናትካ ግዜ እዩ። ሎሚ መዓልትኻ እያ። ዕጫኻ ይጽውዓካ ኣሎ። ገለ ነገር ክነግረካ፣ ሕልምኻ ኣይሞተን ዘሎ፣ ግዜኡ ጥራይ እዩ ዘይኣኸለ። ግዜኻ ይመጽእ ኣሎ። ናይ ስራሕ ዕድል ይመጽእ ኣሎ። ጽቡቕ ግዜ ይመጽእ ኣሎ። እቶም ንገዛእ ርእስኻ ዝኣተኻላ መብጽዓታት፣ እቶም ንኽትበጽሖም ዝጸለኻ ሕልምታት፣ ዋሕዲ ናይ ነገራት ዕጫኻ ኣይኮነን። ደጋጊምካ ምዕንቃፍ፣ ንማለቱ ምንባር መወዳእታ ናይ ዛንታኻ ኣይኮነን። እዚ ቃንዛ እዚ ሓላፋይ እዩ፣ እቲ ዓወት እዩ ነባሪ። ኣብ ውሽጥኻ ዝተሓብኡ ሕልምታት ኣለዉ። ልክዕ ከም ሙቐት ናይ ሓዊ፣ ዕጫኻ ክጽውዕ ክስምዓካ እዩ። ምናልባት ኣብ መጀመርታ ዘይከጋጥም ይኽእል እዩ። ክትወስዶ ዝሓሰብካ ክረዲት ኣይሰለጠን። ኣብቲ ዝሓሰብካዮ ስራሕ ኣይተመረጽካን። ናይ ሕክምና ውጽኢትካ ጽቡቕ ኣይነበረን። ጸገም የለን፣ ስቲል ኣብ ውሽጥኻ እዩ ዘሎ። ሕጂ ግዜኻ እዩ። እዚ ናትካ ግዜ እዩ። እቲ ጥርጥር እለዮ፣ እቲ ኣሉታውነት እለዮ። ንስኻ ኣብቲ ቅኑዕ ቦታ ኢኻ ዘለኻ። ንስኻ ኣብቲ ቅኑዕ ግዜ ኢኻ ዘለኻ። ሕጂ ናይ ክትገብሮ ዘለካ ኣብቲ ቅኑዕ መስመር ናይ ኣተሓሳስባ ምቋም እዩ። እዛ ዓመት እዚኣ ጥዑይ ክኸውን ይኣምን እየ። ሕጂ እቶም ናይ ሕልመይ ሰባት ክረክብ ግዜ እዩ። ኣብ ናይ ስራሕ ህይወተይ የዕብየ ክስጉም ዓመተይ እዩ። ኩሉ ነገር ክገብር ይኽእል እየ። ኣዝዮም ብዙሓት ሰባት ህይወቶም ምሉእ ኣይክእልን እየ ኢሎም እንዳሓሰቡ እዮም ዝነብሩ። ገለ ነገር ክነግረካ ስምዓኒ፣ ትኽእል ኢኻ። ኩሉ ኣብ ሓንጎልካ ዝሓሰብካዮ ነገር ክትገብር ትኽእል ኢኻ። እቶም እንኮ ክዕንቅጹኻ ዝኽእሉ መሰናኽላት ባዕልኻ ኣብ ርእስኻ ዘቐመጥካዮም እዮም። መዓልታዊ ንገዛእ ርእስኻ ኩሉ ክትገብር ከም ትኽእል እንተነጊርካያ ግን ናይ ሓደስቲ ዕድላት ማዕጾታት ክትከፍት ኢኻ። ናብቲ ትደልዮ ገጽካ ክትጓዓዝ ካልኦት ፍቓድ ክህቡኻ ኣይትጸበ። ኩሉ ክትገብር ትኽእል ኢኻ። ነቲ ቅኑዕ ግዜ፣ ቅኑዕ ዕድል፣ ቅኑዕ ደገፍ ምጽባይ ኣይኮነን። እንታይ ደኣ ነዞም ዕድላት ባዕልኻ ምፍጣር እዩ። ዓቕምኻ ደረት የብሉን፣ ግን ብእምነት እዩ ዝጅምር። ኩሎም ዕዉታት ሰባት ፍርሒ፣ ነብሰ ጥርጥር ገጢምዎም እዩ። ኣብ ጉዕዞኦም ግን ኣየቋረጹን። እንዳፈርሑ እንከለዉ ጉዕዞኦም ቀጺሎም። ኩሉ ግዜ ይኽእል እየ ኣብ ትብለሉ ናብ ሕልምታትካ ገጽካ ኢኻ ትጓዓዝ ዘለኻ፣ ስጉምቲ ብስጉምቲ። ስለዚ ምሕላም ጥራይ ኣይኮነን፣ ግበር። እቲ መፍትሕ ምድግጋም እዩ። መዓልታዊ፣ መዓልቲ ድሕሪ መዓልቲ፣ ስጉምቲ ድሕሪ ስጉምቲ ንቕድሚት ገጽካ ትስጉም። ነቲ ኣይክእልን እየ ትብል ቃል ካብ ቃላትካ ደምሲስካ ብቕኑዕ ተግባር ዝብል ተካእያ። እኹል ግዜ እንተደጋጊምካዮ ክትኣምኖ ኢኻ፣ እንተኣሚንካዮ ድማ ክትበጽሖ ኢኻ።